ዘብ ገይሩ ተሓገዝ ኣብ ከተማ መቐለ ኣብ ዝርከቡ 21 መሳጊዳት ዝሰርሑ ኢማማትን ሰራሕተኛታትን ተዋሂቡ እዩ። ብተመሳሳሊ ቢላል ማእኸል ተሓፊዘል ቁርኣን ጨንፈር ጅዳ ኣብ ከተማ መቐለ ዝነብራ ኣብ ደመን ኤች ኣይ ቪ ኤድስ ዘለውን 20 ደቂ ኣንስትዮ ተመሳሳሊ ሓገዝ ሂቡ እዩ። እቲ ሓገዝ ንስሳ ሰባት ሕድሕዶም 1,000 ብር እንትኾን ብሓፈሻ ልዕሊ 60,000 ብር ሓገዝ ተዋሂቡ እዩ።